እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆጻጽራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓጺር ማዕበል ብ15,245 ኪሎ ሄርትዝ ወይ ኣብ 19 ሜትር ባንድ፣ ከምኡ እውን ፈነወና ብሳተላይት ኣብ ናይል ሳት ን24 ሰዓት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ሰላም ዝኸበርኩም ሰማዕቲ ድምፂ መድረኽ፣ ሎሚ ዓርቢ 13 ጥቅምቲ እዩ። ንሎሚ ምስ ተዳለወ መደባትና ንላለየኩም። ፈለማ ዕለታዊ ዜና ክቐርብ እዩ። ካብኡ ቀጺሉ ኸኣ ኣብ መወዳእታ ህዝቢ ነቶም ዝገፍዕዎ ጥራይ ዘይኮነ፣ ነቶም ምስቶም ዝገፍዕዎ ደው ዝበሉን ነቶም እንዳተገፍዐ ብስቕታ ዝረኣዩን እውን ብታሪኽ ክሓትት እዩ ብዝብል ኣርእስቲ ዝተዳለወ ዕለታዊ ሓተታ ክቐርብ እዩ። ብድሕሪኡ ትማሊ ሶኒ 9 ሕዳር ሕብረት ኤውሮጳ ንኤርትራ ክህቦ ወጢንዎ ንዘሎ ናይ 200 ሚልዮን ኤውሮ ሓገዝ ፍትሓዊ ከም ዘይኮነን ዳግመ ግምት ክገብረሉን ኣብ መጋባእያ ኤውሮጳዊ ሕብረት ቤልጂም ቀሪቦም ጻውዒት ምስ ዘቕረቡን ምስ ዝመገቱን ኤርትራውያን ተቓለስቲ ኣሕዋት ኣቶ ወልደየሱስ ዓማር፣ ኣቶ ክብሮም ዳፍላን ወይዘሮ ሰላም ኪዳንን ዝተገብረ ዘተ ክቐርብ እዩ። ኣብ መወዳእታ ኸኣ ንጹር ጠንቂ ጥፉእ ፍታሕ ብዝብል ኣርእስቲ ዝተዳለወ ዓንቀጽ ዞባዊ ጉዳያት ክቐርብ እዩ። ኣብ መንጎ እውን ንመደብና ዘሰንዩ ጣዕሚ ዜማታት ክህልዉና እዮም። ክሳብ ፍጻሜ መደብና ክትከታተሉና ንዕድም። ሰላም ዝኸበርኩም ሰማዕትና፣ ዜናታት ሒዘልኩም ቀሪበ ኣለኹ። ብመጀመርያ ኣርእስታቱ። እዚ ሬድዮ ድምፂ መድረኽ እዩ። ፓርላማ ዓባይ ብሪጣንያ ንኩነታት ሰብኣዊ መሰላት ኣብ ኤርትራ ኣልዒሉ ተኻቲዑ። ኣብ ልዕሊ ጉጉይ ኣካይዳታት መንግስቲ ኤርትራ ዝበረኸ ጸቕጢ ክግበር ከም ዝግባእ ፕሬዚደንት ፈረንሳ ፍራንስዋ ኦላንድ ሓቢሩ። ዋዕላ ቫሌታ ዛዛም ርክቡ የካይደሉ ኣብ ዝነበረ ተመሳሳሊ ዕለት፣ ሸውዓተ ህጻናት ዝርከብዎም ኣስታት 14 ስደተኛታት ኣብ መንጎ ቱርክን ግሪኽን ናይ እትርከብ ደሴት ሊዝቦስ ማያዊ ከባቢታት ጥሒሎም ሞይቶም። ኣርእስታቱ ክትከታተሉ ጸኒሕኩም፣ ዝርዝራቱ ድማ ይስዕብ። ፓርላማ ዓባይ ብሪጣንያ ንኩነታት ሰብኣዊ መሰላት ኣብ ኤርትራ ኣልዒሉ ንጠመተ መንግስቲ እቲ ሃገር ክጸሉ ከም ዝኽእል ዝኣምተሉ ሰፊሕ ክትዕ ብ10 ሕዳር ከም ዘካየደ ካብቲ ሃገር ዝተፈነወ ዜና ኣረዲኡ። እቲ ብኣባል ፓርላማ ማቲው ፔንኮክ ተመሪሑ ንክትዕ ዝቐረበ ዛዕባ፣ ኣብ ኤርትራ ዘሎ ሰብኣዊ ግህሰትን ንምፍትሑ ክስርሓሎም ብዛዕባ ዝግባእ ኣማራጺታትን ሰፊሕ ምይይጥ ከም እተኻየደሉ ዘመልከቱ ጸብጻባት፣ ኣባል ፓርላማ ማቲው ፔንኮክ ንህልው ኩነታትን ጸገማትን ኤርትራውያን ኣመልኪቱ፣ ነቲ ፓርላማ ዘቕረበ ሓበሬታ ገላጽን ጸላውን ምንባሩ ኣረዲኦም። ኤርትራውያን ኣብ ጉዕዞ ንዝጎንፍዎም ተኸታተልቲ ጸገማት ከም ውህብ ወሲዶም ናብ ምዕራባዊ ዓለም ክስደዱ ገይሩ ዘሎ ጠንቂ ጨቋኒ ምሕደራ መንግስቲ ኤርትራ ከም ዝኾነ ደጋጊሙ ዘነጸረ ኣባል ፓርላማ ማቲው ፔንኮክ፣ ኣብ ልዕሊ ቅውስን ገሃስን ኣካይዳታት መንግስቲ ኤርትራ ብጸቕጢ ማሕበረሰብ ዓለም ዝጸዓን ልጓም ከይተኣስረም፣ ሕሰም ኤርትራውያን ክብእስ ጥራይ ከም ዝኾነ ኣተሓሳሲቦም። ጸብጻብ መርማሪት ኮሚሽን ውድብ ሕቡራት ሃገራት ኣብ ኤርትራ ገዘፍትን ዝተረኣቑን ግህሰታት ሰብኣዊ መሰል ከም ዘሎ ምስ ርቱዕ መወከሲ ኣውፂኡ እንዳሃለወ፣ ማሕበረሰብ ዓለም ብሓፈሻ፣ ኤውሮጳዊ ሕብረት ድማ ብፍላይ ኣብ ልዕሊ መንግስቲ ኤርትራ ቀጥታዊ ተጽዕኖን ተግባራዊ ኣልያን ዛጊት ዘይምክያዶም ወድዓዊ ከም ዘይኮነ ዘዘኻኸረ ኣባል ፓርላማ ማቲው ፔንኮክ፣ ፓርላማ ዓባይ ብሪጣንያ ኣብ ልዕሊ እዚ ጉዳይ ዝኽተሎ ፖሊሲ ናብ ብተግባር ክብርኽን ብዛዕባቶም ኣብ ሃገሩን ኣብ ካልኦት ሃገራት ኤውሮጳን ዝርከቡ ዓሰርተታት ኣሽሓት ኤርትራውያን ስደተኛታት ዘለዎ ኣመለኻኽታ ድማ ንሓበራዊ ረብሓ ናብ ዝጥምት ሸነኽ ክምእዝኖም ተማሕጺኑ። ኤውሮጳዊ ሕብረት ነቲ ጠንቂ ኩሉ ጸገማት ኤርትራውያን ኮይኑ ምህላው ዝንገረሉ መንግስቲ ኤርትራ ብጉልባብ ልምዓታዊ ሓገዝ ክህቦ ወጢኑ ዘሎ ልዑል መጠን ገንዘብ ንሰብኣዊ ሕንፍሽፍሽ ኣብ ውሽጥን ስደትን ዝርከቡ ኤርትራውያን ዘብእስ ጥራይ ከም ዝኸውን ዘጠንቀቐ እቲ ኣባል ፓርላማ፣ መንግስቲ ኤርትራ ካብ ተሰሪትሉ ዘሎ ጉጉይ ኣካይዳ ክእለ እንተ ደኣ ኮይኑ፣ ኣብዚ እዋን እዚ ገንዘብ ዘይኮነ ፖለቲካውን መርሓኣውን ጸቕጥታት ከም ዘድልዮ እዩ ገሊጹ። ኣብቲ ክትዕ ዝተረኽበ ሚኒስትር ዓባይ ብሪጣንያ፣ እቲ ብኣባል ፓርላማ ማቲው ፔንኮክ ዝተመርሐ ክትዕን ኣብኡ ዝተሓቆፉ ኣገደስቲ ነጥብታትን ኣገዳሲ ከም ዝኾነ ብምምልካት፣ መንግስቲ ዓባይ ብሪጣንያ ሰብኣዊ ኩነታት ኤርትራውያን ባይታ ዘቢጡ ጠንቂ ዘይነጽፍ ስደት ዜጋታት ይኸውን ከም ዘሎ ንጹር ስእሊ ሒዙ ምህላውን ኣብቲ ጉዳይ ነባሪ ፍታሕ ንኽርከብ ድማ ውሁድ ጻዕሪ ይካየድ ከም ዘሎ ኣረዲኡ። ኣብ ልዕሊ ጉጉይ ኣካይዳታት መንግስቲ ኤርትራ ዝበረኸ ጸቕጢ ክግበር ከም ዝግባእ ፕሬዚደንት ፈረንሳ ፍራንስዋ ኦላንድ ንተሳተፍቲ ዋዕላ ቫሌታ ብ11 ሕዳር ኣብ ዝሃቦ መግለጺ ኣነጺሩ። እቲ ፈረንሳዊ መራሒ ኣብ መግለጺኡ፣ ብሰንኪ ድኹም ኣካይዳታት መራሕታ ኤርትራ ዜጋታታ ራሕሪሖማ ዝኸዱ ዘላ ሃገር ኮይና ከም እትርከብ ጠቒሱ፣ ነዚ ተርእዮ መሰረታዊ ፍታሕ ክርከቦ እንተ ደኣ ኮይኑ፣ ተግባራዊ ተበግሶ እቲ እንኮ ኣማራጺ ከም ዝኾነ ኣስሚሩሎ። ኣብ ኤርትራ ዘሎ ኩነታት ማሕበረሰብ ዓለም ይዛረበሉ ከም ዘየሎ እዩ ኣተሓሳሲቡ ፕሬዚደንት ፈረንሳ ፍራንስ ኦላንድ። ኣብቲ ካብ 11 ክሳብ 12 ሕዳር ኣብ ከተማ ቫሌታ ናይ ማልታ ንጠንቂ ስደትን መፍትሒኡን ኣመልኪቱ ዝተቓንዐ ዋዕላ መራሕቲ ኣፍሪቃን ኤውሮጳ ሕብረትን ኣብ መንጎ ተሳተፍቲ ክፍጠር ይኽእል እዩ ተባሂሉ ዝነበረ ሓበራዊ ርድኢት ከምቲ ዝድለ ክሰምር ከም ዘይከኣለ እዩ ዝግለጽ። ኣብቲ ዋዕላ ዝተረኸቡ መራሕቲ ኣፍሪቃ ነቲ ኤውሮጳዊ ሕብረት ካብ ኣፍሪቃ ዝመጽእ ዘሎ ዋሕዚ ስደተኛታት ካብ መሰረቱ ምግታእ ዝብል ነቕሎ ክሰማምዕሉ ከም ዘይኮኑ ክእመት ከም ዝጸንሐ ዝፍለጥ ኮይኑ፣ ኣብዚ ናይ ክልተ መዓልቲ ዋዕላ እቲ ዘይምስምማዕ ጎሊሑ ከም እተራእየ ተገሊጹ። ምንጻር ጠንቅን ምእላይ ኣሉታዊ ሳዕቤናትን ስደት፣ ንስደተኛነት ዝውክል ብውድኑን ሃናጽን መርሓታት ዝምእዘን ኣልያ ምርካብን ዘይሕጋዊ ንግዲ ደቂ ሰብ ዝገትእ ሃናጽን ነባርን ፍታሕ ምንዳይን ማእከላይ ዕላምኡ ገይሩ ዝተቓንዐ ዋዕላ ቫሌታ ሓያሎ ነጥብታት ኣልዒሉ ከም ዝዘተየ እኳ እንተተገልጸ፣ ኣብ መንጎ መራሕቲ ኣፍሪቃን ኤውሮጳን ዝተኸስቱ ክትዓትን ምትራኻትን ንዝበዝሐ ግዜን ጸዓትን እቲ ዋዕላ ዝዓብለለ ምንባሩ እዮም ናይ ቀረባ ተዓዘብቲ ዝሕብሩ። ኣብቲ ዋዕላ ጉዳይ ኤርትራ ልዕሊ ካልኦት ዛዕባታት ልዑል ሸፈነ ተዋሂብዎ ምንባሩ እውን ናይ ዓይኒ መሰኻኽር ሓቢሮም ኣለዉ። ኣብቲ ዋዕላ ብወገን ኤውሮጳዊ ሕብረት ዝተረኣየ ምዕባለ ንመሰረታዊ ጠንቂ ስደት ጎሲኻ ዋሕዚ ኣፍሪቃውያን ስደተኛታት ናብቲ ኣህጉር ንምዕጋትን ኣብቲ ኣህጉር ኣትዮም ዘለዉ ስደተኛታት ድማ ኩነታቶም ብምጽናዕ ናበይ ከም ዘብሉ ብኣግኡ ምንጻር ዝጠለበ ምንባሩ ዘመልከቱ ናይ ቀረባ ተዓዘብቲ፣ እዚ ንሓያሎ መራሕትን ወከልትን ሃገራት ኣፍሪቃ ገንዘብንኩም ዝተባሃልኩምዎ ጥራይ ግበሩ ዝጥዕም ቃና ዝነበሮ ኣቀራርባ ኤውሮጳዊ ሕብረት ዘይዕጉብነት ምፍጣሩ ሓቢሮም። ኣብቲ ዋዕላ ከም ሱዳን ዝኣመሰላ ሃገራት ንምንታይ ኣብ ሰንጠረዥ ተቐበልቲ ልምዓታዊ ሓገዝ ኣይኣተናን ኢለን ከም ዝተታረኻ እውን ክፍለጥ ተኻኢሉ ኣሎ። ቀዳማይ ሚኒስትር ቤልጅየም ቻርለስ ሚሸል ዋሕዚ ስደት ናብ ኤውሮጳ ንምግታእ ኪንዮ ፖለቲካዊ መግለጺታት ምድርዳር ተረርቲ ስጉምትታት ክውሰድ ኣገዳሲ ምዃኑ ክሕብር እንከሎ፣ ሚኒስተር ውሽጣዊ ጉዳያት ሽወደን ኣንደርስ ገማን ድማ ሃገሩ ካብ 12 ሕዳር ጀሚራ ኣብ ዶባታ መግትኢ ነቑጣታትን ሓለዋን ከተሐይል ከም ዝኾነት እዩ ገሊጹ። እቲ ዋዕላ ድሕሪ ምዝዛሙ ኣብ ዝወፀ ጋዜጣዊ መግለጺ፣ እቲ ዋዕላ ኣንጺፍዎም ዝነበረ ዕላማታት ተግባራዊ ንክኸውን ኣብ ዘኽእሉ ኣስራሕቲ ነጥብታት ከም እተበጽሐ እዩ ብፕሬዚደንት ባይቶ ኤውሮጳዊ ሕብረት ዶናልድ ታስክ ተሓቢሩ ዘሎ። ኣብቲ ጋዜጣዊ መግለጺ ከም እተነጸረ፣ ኣብ ምብራቓዊ፣ ሰሜናውን ምዕራባውን ኣፍሪቃ ዕድላት ስራሕ ዘስፍሑ ፕሮጀክትታት ብምውፋር ሰባት ንኸይስደዱ ምቕሳብ፣ ንኣፍሪቃውያን ተምሃሮ ብመንገዲ ላዕለዎት ትካላትን ማህደረን ትምህርትን ዕድላት ምፍጣር፣ ኣብ ሰሜን ኣፍሪቃን ቀርኒ ኣፍሪቃን ዞባዊ ልምዓትን ኣውሓስቲ መደባትን ምውፋር፣ ዘይሕጋውያን ነጋዶ ደቂ ሰብ ንምቕያድን መርበባቶም ንምብታኽን፣ እቲ ዕማም ኣብ ኒጀር ብዝፍለም ፓይሎት ፕሮጀክት ክግምገም፣ ከምኡ እውን ክሳዕ መንግስታት ሃገራት ኣፍሪቃ ናብ ኤውሮጳ ወከልቲ እንዳሰደዳ ሓቅነት ናይቶም ሓተቲ ዕቑባ ዝኾኑ ዜጋታተን ዘቕርቦ ሓበሬታታት ኣብ ምርግጋጽ ምስ ኤውሮጳዊ ሕብረት ክሰርሑን ዝብሉ ነጥብታት እዮም ክዕመሙ። ሓያሎ ወገናት ይገልጽዎ ከም ዘለዉ፣ እቶም ክስርሓሎም ከም ዝኾነ ተነጺሮም ዘለዉ ነጥብታት ነቲ ኣብ ባይታ ሰሪቱ ዘሎ ጠንቂ ስደትን ዘይሕጋዊ ንግዲ ደቂ ሰብን ብኩሉ ሸነኻቱ ዝገምገሙ ከም ዘይመስሉ እዩ። ናይ መወዳእታ ዜና። ዋዕላ ቫሌታ ካልኣይን ዛዛምን ርክቡ የካይደሉ ኣብ ዝነበረ ተመሳሳሊ ዕለት፣ ሸውዓተ ህጻናት ዝርከቦም ኣስታት 14 ስደተኛታት ኣብ መንጎ ቱርክን ግሪኽን ናይ እትርከብ ደሴት ሊዝቦስ ማያዊ ከባቢታት ጥሒሎም ህይወቶም ከም ዝሰኣኑ ካብቲ ከባቢ ዝተፈነወ ዜና ኣረዲኦም። ሰብ መዚ ሓለዋ ባሕሪ ግሪኽ ኣብ ዝሃብዎ ሓበሬታ ካብቲ ሓደጋ ኣስታት 25 ስደተኛታት ብህይወት ከም ዝደሓኑ ኣረዲኦም። ኣብዚ ዓመት እዚ ልዕሊ 800,000 ስደተኛታት ናብ ኣህጉር ኤውሮጳ ከም ዝኣተዉ፣ ካብዚኦም እቶም 150,000 ማእከላይ ባሕሪ ሰጊሮም ከም ዝኣተዉን ዝበዝሑ ኤርትራውያን ምዃኖም ዝንገረሎምን ኣፍሪቃውያን ስደተኛታት እዮም። ቁጽሪ ናይቶም ነቲ ሓደገኛ ጉዕዞ ባሕሪ እናሰገሩ ኣብ ውሽጢ እዛ ሒዝናያ ዘለና ዓመት ህይወቶም ዝሰኣኑ ስደተኛታት ልዕሊ 3,300 በጺሑ ምህላው እዩ ሰነዳት ላዕለዋይ ወኪል ንጉዳይ ስደተኛታት ውድብ ሕቡራት ሃገራት ዝነጸረ። ዝኸበርኩም ሰማዕትና፣ ካብዚ ቀጺሉ ኣብ መወዳእታ ህዝቢ ነቶም ዝገፍዕዎ ጥራይ ዘይኮነ፣ ነቶም ምስቶም ዝገፍዕዎ ደው ዝበሉን ነቶም እንዳተገፍዐ ብስቕታ ዝረኣዩን እውን ብታሪኽ ክሓትት እዩ ብዝብል ኣርእስቲ ዝተዳለወ፣ ዜጋታት ኣብ ዝፈታኒ እዋን ምስቲ ብምልኪ ዝግፋዕ ዘሎ ህዝቦም ደው ክብሉ ሕልናውን ታሪኻውን ግዴታን ሓላፍነትን ከም ዘለዎም ዘዘኻኽርን ዝመክርን ሓተታ ክቐርብ እዩ። ክትከታተልዎ ንዕድም። ክቡራት ሰማዕትና፣ ዕለታዊ ሓተታ ክቐርብ እዩ። ምክትታል ናባኹም። ኣብ መወዳእታ ህዝቢ ነቶም ዝገፍዕዎ ጥራይ ዘይኮነ፣ ነቶም ምስቶም ዝገፍዕዎ ደው ዝበሉን ነቶም እንዳተገፍዐ ብስቕታ ዝረኣዩን እውን ብታሪኽ ክሓትት እዩ። ሎሚ ኣብ ኤርትራ ኣዝዮም ውሑዳት ገዲፍካ፣ ኣባላ ዘይተኣስራ ወይ ዘይተገፍዓ ወይ እውን ዘይተቐትላ፣ ብሳዕቤኑ ድማ ኣብ ስቓይ ዘየላ ስድራ የላን። ኣቦኦም ዝሰኣኑ ሕንጫላት ቆልዑ፣ ሰብኣያ ዝጠፍኣ መርዓት፣ ጓላ ዝተሓየረት ኣደ፣ ወዱ ተኸትኪቱ ዝሰንከሎ ኣቦ፣ ሓፍቶም ኣብ ሲናይ ዝተዓመጸቶም ኣሕዋት፣ ኣብ ኮንተይነር ዝበለየ ኣገልግሎት ውላድ፣ እቲ ዝርዝራት ነዊሕ እዩ። ህዝቢ ኤርትራ ሎሚ ሰለስተ ወለዶታት ኣብ ዘላገበ ዘመነ ዓዛብ እዩ ዝነብር ዘሎ። ክንዲ ዝኾነ፣ ኣዴታት ንግሆ ተንሲአን ዘመን ክርህው እዝግዮ ክብላ፣ ኣቦታት በጃ ደቆም ክስጥሑ ክጽዕሩ፣ መንእሰያት መዓልቦኦም ከይፈለጡ ናብ ምድረ ሰሃራን ወሓጥቲ ቀላያትን ክነፍጹ፣ ሕጻናት ከይተረፉ ዝሓሸት ጽባሕ ከናድዩ ናብ ስግር ክግዕዙ ይረኣዩ ኣለዉ። በዚ ስቓይ እዚ ኩሉ ሰብ ተሳቕዩ ኣሎ፣ ብዘይካ ውሑዳት። ይኹን ግን ኣብዚ እዋን እውን ከይተረፈ ንህግደፍ ዝድግፉ የለውን ማለት ኣይኮነን። ስለምንታይ እዮም ግን ገለ ወገናት እዚ ኩሉ ስቓይን መከራን ህዝቢ ኤርትራ ብዓይኖም እንዳረኣዩ፣ ብእዝኖም እንዳሰምዑ፣ ገና ነቲ ጠንቂ ናይዚ ሕሰምን ስቅያትን ኮይኑ ዘሎ ጉጅለ ህግደፍ ዝድግፉ? ህዝቢ ኣብ ፖለቲካዊ ህይወት ናይ ሃገሩ ክሳተፍ፣ ንዝደለዮ ሰልፊ፣ ውድብ ወይ ምትእኽኻብ ክድግፍ ዘይድረት ዜግነታዊ መሰሉ እዩ። ኣብዚ መትከል እዚ ብምውርካስ ድማ ህዝብታት ኣብ መንጎ ዝተፈላለዩ ሰልፍታት ፖለቲካዊ ፕሮግራማተንን ናይ ምሕደራ መስመረንን መዚኑ ንሓደ ሰልፊ ክድግፍ ወይ ክቃወም ባህርያዊ እዩ። እቲ ዘይባህርያዊ ንብኩራት ልዕልና ሕጊ፣ ንስቅያት ገዛእ ህዝብኻ፣ ንስደትን ፋሕ ጭንግራሕን ስድራ ቤታት፣ ንማእሰርቲ ሰለስተ ወለዶታት ምድጋፍ እዩ። እቲ ዘይንቡር ኣብ መንጎ ሓድሕድካ ቃርማ ኮንካ ኣሕሊፍካ ምውሃብ እዩ። ሕልናኻ ንስጋኻ ሸይጥካ ንረብሓኻን ረብሓ ውሑዳትን ልዕሊ ህላዌ ሃገርን ዜጋታትን ምስራዕ እዩ። ኣብ ኤርትራ ውሽጢ ይኹን ኣብ ደገ ዘሎ ህዝቢ ኣብ ልዕሊ ተግባራት ናይቲ ናይ ውሑዳን ጉጅለ ህግደፍ ዘለዎ ጽልኣት ኣብቲ ዝለዓለ ጥርዙ በጺሑ ምህላዉ ኩሎም እቶም መዓልታዊ ተግባራት ዘመልክትዎም እዮም። ብዙሓት ሰባት እዚ ኩሉ ግፍዕታት እንዳወረዶ ህዝቢ ስለምንታይ እዩ ዘይለዓል ዝብል ግቡእ ሕቶ የልዕሉ እዮም። ይኹን ግን እዚ ሕቶ እዚ ኣብ ዝሕተተሉ እዋን ንነብሶም ኣብ ቦታ ናይቲ ብቐዳማይ ደረጃ ግፍዕታት ይጸውር ዘሎ ህዝቢ ከንብርዋ ይግባእ። መለኽቲ ብጸጥታን ፖሊስን ሰለይትን ቀጥቀጥትን እትመሓደር ብጩቕ ዝበለ ብሞደሻ ዝጭፍለቕ ስርዓት ብምትእትታው ህዝቢ ኣብ ሽቑረራ ከም ዝነብር እዮም ዝገብሩ። ክቃወም ንዝፈተነ ነቲ ዝተቃወመ ዝበልዕ፣ ነቲ ዝተረፈ ድማ ኣብነቱ ከይክተል ዘፍግድ ፖሊሳዊ ስለያዊ ስርዓት ምትካል ናይ መለኽቲ ሜላ እዩ። እዚ ፖሊሳዊ ስርዓት ንብዙሓት ሰባት ናብ ሰለይትን ኣቀባበልቲ ሓበሬታን ስለ ዝቕይር ኣብቲ ሕብረተሰብ ዘይምትእምማንን ፍርህን ይነግስ። ካብ 8 ጥቅምቲ 1997 ክሳብ 17 ታሕሳስ 2011 ንኮርያ ዘሳቐየ ናይ ኮርያ ውልቀ መላኺ ነበር ኪም ጁን ዘተኣታተዎ፣ ሎሚ መብዛሕትኦም ውልቀ መለኽቲ እንተላይ ፕረዚደንት ኢሳያስ ዝኽተልዎ ብመቕጻዕቲ ሰለስተ ወለዶታት ዝፍለጥ ሜላ እዩ። ብመሰረት ዝግፋዕ ሜላ፣ መለኽቲ ተጻባኢና ንዝብልዎ ሰብ ብቐጥታ ንዕኡ ጥራይ ብምቕጻዕ ዘይኮነ፣ ነቶም ንሱ ዝፈትዎም ወገኑ፣ ንበዓልቲ ቤቱ፣ ንደቁን ወለዱን ብምቕጻዕ ነቶም ዝተረፉ ከፍግዱ ይፍትኑ። ኣብ ውሽጢ ዘሎ ህዝቢ፣ ተጋዳላይ፣ ሃገራዊ ኣገልግሎት፣ ናይ ምንባር መሰሎም እውን ስለ ዝተኾነነ ጽልኦም ዝለዓለ እዩ። ይኹን ግን ኣብ ኣፍንጫ ናይቲ ጨፍላቒ ስርዓት ዘሎ ህዝቢ፣ እታ ዝነኣሰት ምቑርምራም እውን እንተገይሩ፣ ወጋሕታ ኣብ ገዝኦም መጺኦም ኣባላት ጸጥታ ክወስድዎም ምዃኖም፣ ሓንሳብ እንተኸይዱ መላሲ ኣብ ዘይብሉ ኮንተይነራትን ትሕቲ መሬታትን ተደርብዩ ክበሊ ምዃኑ፣ ንሱ ከይኣክል፣ ብመሰረት እቲ ብመቕጻዕቲ ሰለስተ ወለዶ ዝፍለጥ ናይ ኮርያ ኣገባብ፣ ደቁ፣ ወለዱ፣ በዓልቲ ቤቱ እውን ክትግረፍ ምዃና ስለ ዝፈልጥ፣ ናብራ ከልቢ እንዳነበረ እቲ ህዝቢ ክገብሮ ዝኽእል ነገር ውሑድ ይኾኖ። ኣብ ውሽጢ ሃገር ዘሎ ብራዕድን ሾቕረራን ስለ ዝነብር ዝገብሮ ነገር የብሉን። ኣብ ሃገራት ወጻኢ ዘሎ ደጋፊ ጉጅለ ህግደፍከ ስለምንታይ? ዝበዝሐ ኣብ ወጻኢ ዝርከብ ካብቲ ኣብ ውሽጢ ዘሎ ህዝቢ ኣነ ይሓይሽ ብምባል ነቲ ድምጺ ስኢኑ ዘሎ ድምጺ ክኾኖ ክቃለስ ይጽዕር እዩ። ኣብ ኤርትራ ዘሎ ኩነታት ጥቓ ዝኾነ ንቡር ሃገራዊ ስርዓት ዘቕርብ ኣካይዳ ስለ ዘይብሉ፣ ምድጋፍን ምቅዋምን መንግስቲ ድማ ኣዝዩ ውሑድ እዋን ኣብ ፖለቲካዊ ፕሮግራማትን ፖሊሲታትን ብምሙርካስ፣ ዝበዝሐ እዋን ድማ ሃገራዊ ብዘይኮነ መለክዒታትን ምኽንያታትን ስለ ዝኸውን፣ ገለ ወገናት ስለምንታይ ንውልቀ ምልካውነት ይድግፉ ዝብል ሕቶ ኣብ ንቡራት ሃገራት ብዘሎ ስርዓተ ትንታነ መንግስቲ ንምምላሱ ከቢድ ስለ ዝኾነ፣ ደገፍ ናይዚኦም ውሑዳት ሰባትን ጉጅለታትን ኣብዞም ዝስዕቡ ናይ ኤርትራ ክውንነት ኣእቲኻ ክረኣዩ ዝሓሸ እዩ። ቀዳማይ፣ ንታሪኽ ህዝቢ ኤርትራን ዝኸፈሎ መስዋእትን ካብ ህዝባዊ ግንባር፣ ንህዝባዊ ግንባር ድማ ካብ ዘሎ መንግስቲ ተፈልዩ ክረአ የብሉን ዝብሉ ወገን። እዞም ክፋል ልክዕ እዩ፣ እቲ ዝተመነናዮ ናጽነት እዚ ንሪኦ ዘለና ኣይኮነን። የግዳስ ምስ ምጥፋእ እቲ መንግስቲ ምብቃዕ ህላወ ኤርትራ ከም ሃገር ከጋጥም እዩ። ነዚ ዝሰርሑ ጎረባብቲ ሃገራት ኣለዉ። ምስ ህላወ ሃገር ምስ ዝፈታተን ጎረቤት ካብ ዝሰርሕ ተቃውሞ፣ እዚ ብውሕዱ ህላወ ሃገር ዘረጋግጽ ዓማጺ ስርዓት ምምሕያሹ ምጽዓር ይሓይሽ ዝብል ሃገራዊ ኣመለኻኽታ ዘለዎም እዩ። እዚ እምነት እዚ ካብ ሓልዮት ዝብገስ፣ ልዕሊ ኩሉ ድማ ሃገር ቀዳምነት ዝሰርዕ እኳ እንተኾነ፣ ምርጭኡ ብቐንዱ ኣብ መንጎ ክልተ ጉጉያት ኣማራጺታት ስለ ዘንብር ጌጋ መደምደምታ ይወስድ። ኤርትራ ወይ ህላወ ምስ መላኺ ወይ ምብትታን ብዘይ መላኺ ኣይኮነን ህሉው ዕጫ። ኤርትራ ቀጻልነት ህላዌኣ ኣረጋጊጻ፣ ህላዌ ብቕዋም ዝግዛእ ዴሞክራሲያዊ ስርዓት ከተረጋግጽ ዘይትኽእለሉ ምኽንያት የልቦን። እዚ ኣቐዲሙ ዝተገልጸ ናይዞም ቁኑዓት ደገፍቲ ገርሀኛ ኣተሓሳስባ ድማ ካብ ክልተ ምኽንያት ዝነቅል እዩ። እቲ ሓደ፣ እቲ ኮነ ኢልካ መላኽን ሃገርን ከም ዘይነጻጸሉ ኣሃዱ ጌርካ ንምቕራቦም ዝተደጋገመ ዘመተ ክኸውን እንከሎ፣ እቲ ካልኣይ ሻቕሎት ናይ ምብትታን ኤርትራ ድሕሪ ውድቀት ናይቲ መላኺ ጉጅለ እዩ። እቲ ቀዳማይ ጉጉይ ሞጎት፣ እዚ ዳሕረዋይ ድማ ከየጋጥም ክጸዓረሉ ዝግባእን ንምውጋዱ ዝከኣልን እዩ። ኤርትራዊ ልዕሊ እዚ ስግኣት ዝብርኽ ንቕሓት ዘለዎ እዩ። ካልኣይ ናይ ረብሓ ደገፍቲ። ሓደ ክፋል ናይቶም ደገፍቲ ዝበሃሉ ወገን ኩሉ ነገር ዝፈልጡን እቲ ስርዓት ዝገብሮ ዓመፅ ዝርድኡን ግን ስግኦም ንሕልንኦም ዝበልዐ ንናቶም ውልቃዊ ረብሓ ምስ ህላወ መንግስቲ ኣተኣሳሲሮም ዝርእዩ ሰባት እዮም። እዞም ሰባት ሃይማኖት፣ ዓሌት፣ ከባቢ፣ መሬት፣ መረባዕ ከምኡውን ዘመድ በዓል ስልጣን ዝኣመሰሉ ኣምራት እዮም መዐቀኒኦም። ከምዚኦም ሰባት ባህሪኦም ልክዕ ከምቶም ኣብ እዋን ደርግ ምስ ኢሰፓ ዝጸንሑ እሞ ደሓር ኣብ መዓልቲ ናጽነት ቆጽሊ ሸባኻን ስየን ሒዞም ቅድሚ እቶም ናይ ኣስመራ ሓፋሽ ውድባት ኣብ ብሎኮ ክርያን ጎዳይፍን ንተጋደልቲ ዝተቐበሉን ልዕሊ ካልኦት ዘለሉን እዮም። ሳልሳይ፣ እቶም ዕዉራት ምእዙዛት። እቶም ሳልሳይ ክፋል ሰኣን ኣዘዋዊሩ ዝርኢ ኣመለኻኽታ ብዕዉር መገዲ ንሕና ንሱ ዝብሉ እዮም። ሓደ ካብቶም ህግደፍ ምሁራትን መንእሰያትን ዘይፈትወሉ ምኽንያት ደገፍቱ ከምቶም ኣቐዲሞም ዝተጠቕሱ እታ ዝነኣሰት ናይ ምምርማርን ምሕታትን ዓቕሚ ዘይብሎም ሰዓብቲ ክኾኑ ስለ ዝደልዮም እዩ። ምኽንያቱ ምሁራትን መንእሰያትን ስለምንታይ ብኸመይከ ዝብል ሓታቲ ኣእምሮ ኣለዎም። እዞም ዝተጠቕሱ ግን ዓመጽ ንሕና፣ ንሕና ኸኣ ዓመጽ ዝብል ጭርሖ ክሕዙ እንከለዉ እውን እንታይ ኢና ንብል ዘለና ዝብል ኣእምሮ የብሎምን። ራብዓይ፣ እቶም ደገፍቲ ዝመስሉ ግን ዕድል ኣብ ዝረኸብሉ ኣጋጣሚ ብብሕትን ካብ ተቓወምትን ላዕልን ዝምድሩ። ገለ ውሑዳት ሰባት ኣብ ክልቲኡ ወገን ዘለዉ ክመስሉ ዝሕልኑ፣ በቲ ሓደ ወገን ዓዲ ዘብጽሖምን መረባዓት ዘሐድስሉን ኣሎና ዘብል ምንቅስቓስ ዝገብሩ፣ በቲ ካልእ ወገን ድማ ዓዲ በጺሖም ምስ መጹ ልዕሊቶም ተቓወምቲ ብዛዕባ ምረት ዓድን ኣድላይነት ለውጥን ዝዛረቡ እዮም። እዚኦም ዓይነት ሰባት ድማ ብብዙሓት እቶም ዝለዓሉ ሓደገኛታት ሰባት ይግመቱ። እቶም ሓምሻይ ጅሆ ናይ ውክልና መቕጻዕቲ ዝኾኑ እዮም። ገለ እውን ኣለዉ ካብቲ እቲ ስርዓት ዝኽተሎ መቕጻዕቲ ብውክልና ብምፍራህ ኣብ ወጻኢ እንዳነበሩ ብኽቱር ጥንቃቐ ዝነብሩ። እቲ ስርዓት ወድኻ ተቓዋሚ እዩ፣ ጓልኪ ደጋፊት ኣይኮነትን፣ ሓውኻ 2% ይከፈለን ብምባል ኣብ ውሽጢ ሃገር ንዝርከብ መቕርብን ዘመድን ኩሎም መሰረታዊ መሰላት እንተላይ ካብቲ ብድኳን ሕድሪ ዝወሃብ ጨው በርበረ ስለ ዝሕረሙ ኣብ ውሽጢ ሃገር ዝርከቡ ስድራ ቤቶም በቲ መቕጻዕቲ ሰለስተ ወለዶታት ዝብል ናይ ኮራሜላ ዝኽተል ስርዓት ከይጉድእዎም ኣብ በይኖምን ብውሽጢ ውሽጥን ኣንጻር ምዃኖም እንዳኣወጁ ተጠንቂቖም ክነብሩ ዝፍትኑ እዮም። ንምጥቕላል እምበኣር፣ እዞም ኣብዚ እዋን መንእሰያት እንዳጠፍኡ፣ ህጻናት እንዳተሳቐዩ፣ ኣዴታት ወላዳት መኻን ኮይነን እንዳዘኽተማ፣ ኣብ ልዕሊ እዚ ስቓይ ዘባጭዉ፣ ጽባሕ ንግሆ ንታሪኽ ክሕተቱ ምዃኖም ምዝካር ኣገዳሲ እዩ። ልክዕ እዩ ሎሚ እቶም ዝድግፉ ዝነበሩ እውን እንተኾነ ምስ ውሽጢ ሕልንኦም ክላዘቡ፣ ስቅያት ወገኖም ክስምዖም፣ ብተግባራቶም ክጠዓሱን ክኽሕሱን ይረኣዩ ኣለዉ። የግዳስ እቶም ተሪፎም ዘለዉ ውሑዳት እውን እንተኾኑ ናብዚ ቅኑዕ መገዲ ክመጹ ስለ ዝግባእ፣ ዝኸኣለ ኩሉ ብምትፍናን ዘይኮነ ብምርዳእን ብምግላጽን ናብ መንገዲ የማን ክመልሶም ይግባእ። ናይ ሓሳባት ምፍልላይ ንቡር ስለ ዝኾነ፣ ከምቲ ኣብ ብዙሓት ሃገራት ዝረአ ስልጡን ናይ ምዝታይ ልምዲ፣ ብሓሳባት እምበር ብሰባት ዘይምዝራብ፣ ዋላ ኣብ እዋን ምልውዋጥ ዝተፈላለየ ሓሳባት እውን ምክብባርን ምብህሃልን ምዕዛዝ ክተኣታቶ ዝግባእ ባህሊ እዩ። ባዕሎም እዞም ኣብ ግጉይ ሸነኽ ናይቲ ሓጹር ዘለዉ ድማ ናብ ደንበ ፍትሒ ናብቲ ዝበዝሐ ክጽንበሩ ይግባእ። ህዝቢ ነቶም ዝገፍዕዎ ጥራይ ዘይኮነ፣ ነቶም ምስቶም ዝገፍዕዎም ደው ዝበሉን ነቶም እንዳተገፍዐ ብስቕታ ዝረኣዩን እውን ብታሪኽ ክሓትት ስለ ዝኾነ። ኣብዚ ሒዝናዮ ዘለና ሰሙን ኣብ መጋባእያታት ሕብረት ኤውሮጳን ኣባል ሃገራትን ብዛዕባ እቲ ንኤርትራ ክወሃብ ተወጢኑ ዘሎ ናይ 200 ሚልዮን ኤውሮ ሓገዝን ብዛዕባ ዋሕዚ ስደትን ፍትሑን ብዝምልከት ኣብ ብራስለስ ቤልጅምን ኣብ ቫሌታ ማልታን ኣኼባታት ይካየድ ከም ዘሎ ብዜና ምግላጽና ዝዝከር እዩ። ብሰኑይ 9 ሕዳር ንኣብነት ኣብ ዝተፈላለያ ከተማታት ኤውሮጳ ዝነብሩ ደለይቲ ፍትሒ ተቓለስቲ ዜጋታት ሕብረት ኤውሮጳ ንኤርትራ ክህቦ ወጢንዎ ንዘሎ ናይ 200 ሚልዮን ኤውሮ ሓገዝ ፍትሓዊ ከም ዘይኮነን ዳግመ ግምት ክገብረሉን ኣብ መጋባእያ ኤውሮጳዊ ሕብረት ቤልጂም ቀሪቦም ጻውዒት ኣቕሪቦም ነይሮም። ድምጺ መድረኽ ከኣ ኣብቲ መጋባእያ ምስ ዝወዓሉ ተቓለስቲ ኣቶ ወልደየሱስ ዓማር፣ ኣቶ ክብሮም ዳፍላን ወይዘሮ ሰላም ኪዳነን ሓባራዊ ዘተ ኣካይዳ ኣላ። ቀዳማይ ክፋሉ ኣብ ናይ ሎሚ መደብና ክቐርብ እዩ። ምክትታል ናባኹም። ሰላም ዝኸበርኩም ሰማዕትና፣ ትማሊ ሰኑይ 9 ሕዳር ኣብ ዝተፈላለያ ሃገራት ዝነብሩ ብዝተፈላለየ ውዳቤታት ዝነጥፉ ኤርትራውያን ደለይቲ ፍትሒ ተቓለስትን ግዱሳት መሓዙትን ኣዕሩኽን ፈተውትን ህዝቢ ኤርትራ ኣብ መጋባእያ ኤውሮጳዊ ሕብረት ቤልጅም ብምትእኽኻብ እቲ ሕብረት ንኤርትራ ክህቦ ወጢንዎ ዘሎ 200 ሚልዮን ኤውሮ ፍትሓዊ ከም ዘይኮነን ዳግመ ግምት ክገብረሉን ጻውዒት ከም ዘቕረቡ ኣብ ድምጺ መድረኽን ዝተፈላለየ ማዕከናት ዜናን መርበባት ሓበሬታን ተቓሊሑ ምንባሩ ዝዝከር እዩ። እንሆ እምበኣር ሎሚ ድምፂ መድረኽ ኣብቲ መጋባእያ ምስ ተሳተፉ ሰለስተ ተቓለስቲ ኣሕዋት፣ ኣቶ ወልደየሱስ ዓማር ካብ ስዊዘርላንድ፣ ኣቶ ክብሮም ዳፍላ ካብ ኔዘርላንድስ ሆላንድ፣ ከምኡውን ወይዘሮ ሰላም ኪዳነ ካብ ዓዲ እንግሊዝ ዝተገብረ ሓበራዊ ዘተ ቀዳማይ ክፋሉ ክቐርብ እዩ። ክትከታተሉና ንዕድም። እዚ ድምፂ መድረኽ ኤርትራውያን እዩ። ሕራይ እምበኣር ዝኸበርኩም ተቓለስቲ ኣሕዋት፣ ኣቶ ወልደየሱስ ዓማር ካብ ስዊዘርላንድ፣ ኣቶ ክብሮም ዳፍላ ካብ ኔዘርላንድስ፣ ከምኡውን ወይዘሮ ሰላም ኪዳነ ካብ ዓዲ እንግሊዝ፣ ኣብዚ ኣብ ህልው ፖለቲካዊ ኩነታት ሃገርና፣ ብፍላይ ከኣ ትማሊ ሰኑይ 9 ሕዳር፣ ወፅዓን ጸገምን ህዝብኹምን ሃገርኩምን ከተመልክቱ ናብ መጋባእያ ኤውሮጳዊ ሕብረት ንቤልጅየም ዝገበርኩሞ መገሻን ኣመልኪትና ክንዘራረብ ፈቓደኛታት ብምዃንኩም ብስም ሰማዕቲ የመስግነኩም። ዕላማን ምኽንያትን መገሻኹም ንብራስለስ እንታይ እዩ ነይሩ? ብኸመይ ከ እዩ ተወዲቡ? ብዛዕባ ክንጅምር ዋላ ሓው ወልደየሱስ ዓማር ጀምረልና። ያ፣ ጽቡቕ ሳሙኤል፣ እዚ ንስኻን ድምፂ መድረኽን እዚ ዕድል ዝመሃብኩም ኣገዳሲ እዩ ማለት እዩ። እዋናዊ ጉዳይ እውን እዩ። ቅድሚ ክልተ መዓልቲ እዩ፣ ዕለት 9 እዩ ተገይሩ እቲ ኣኼባ። ብመሰረቱ ከዓኒ ብጎስጓስ ናይ ኤርትራውያን ተገብረ እዩ ማለት እዩ። ብዛዕባ እዚ ስርዓት 200 ሚልዮን ዩሮ ካብ ኤውሮጳዊ ማሕበር ክረክብ እዩ ብዝብል እንታይ ክገብረሉ እዩ፣ ስለምንታይ ከይወሃቦ ንዝብል ንምሕባር እዩ ማለት እዩ ነቲ ባይቶ ብጠቕላላ። እቲ መልእኽቲ ከዓ ከምኡ ተዛረብቲ ዝነበርና ብከምኡ ኣሕሊፍናዮ ማለት እዩ። ኦኬ። ኣብዛ ነጥቢ እዚኣ ተወሳኺ ዘለዎ እንድሕር ሃልዩ ወይ ነቲ ዝነበረ ኩነታት ሳማራይዝ ገይሩ ከቕርቦ ዝኽእል ክብሮም ብወገንካ እንታይ ምበልካ? እወ፣ እቲ ዕድመ ፓርላመንት ሂሪንግ ወይ ከዓ ፓብሊክ ሂሪንግ እዮም ዝብልዎ። ብዙሕ ግዜ ኣብ ከምዚ ዓይነት ነገር እቲ ሓደ ግዱስ ወይ ብዙሓት ግዱሳት ኣባላት ፓርላማ ሓቂ ክሰምዑ ዝገብርዎ ከምዚ ፍጻሜ እዩ መስለኒ፣ ወይ ከም ዘዳልውዎ ኮይኑ ይስማዓኒ። እሞ ሓንቲ ዘዳለወቶ ሰበይቲ እያ ነይራ። ካብኡ ዝተፈላለዩ ርእይቶታት ብዛዕባ እዚ ናይ 200 ሚልዮን ናይ ምሃብ እዩ ነይሩ። ነናትና ድማ በብዝተፈላለየ ኣንጻራት ወይ ዝተፈላለየ ኣንፈታት ክንዛረበሉ እዩ ተጸዊዑ ነይሩ ኮይኑ ዝስማዓኒ። ስለዚ ነናትና ኣብኡ ኣቕሪብና። እቲ ዝበዝሐ ህዝቢ እዚ ነገር እዚስ ከም ሓደ መስሓቅ ከመይ ጌርኩም ንሓደ ዲክቴተር ክወሃብ ትዕድሙ ዝብል መንፈስ ዝሓዙ እዮም መጺኦም ነይሮም ዝበዝሑ። ሓደ ክልተ ግን ካብቲ ናይ ኢዩ ነዚ ጉዳይ እዚ ዝምልከቱ ሰባት ድማ እቲ ከምኡ ምሃብ ነቲ ሽግር ዘይምርኣይ ኣይኮነን፣ ቁሩብ ርክብ ንምግባር ስለ ዝደለና ኢና ዝብል ሓደ ሓደ ነገራት እውን ዝገልጹ ሰባት ነይሮም ማለት እዩ። ሕጂ ብነናትና ናይ መንእሰያት ነይሮም፣ ናይ ውድባት ነይሮም፣ ናይ ከምዚ ናተይ ዓይነት ድማ ብቁጠባ ዓይኒ ርኢናዮ ነይርና። እዚ ዓይነት እዩ ነይሩ። ኣዝዩ ኣዝዩ ሞራል ዝህብ እዩ ነይሩ። ብፍላይ ሓደ ካብቶም ተዛረብቲ ማርቲን ፕላውት ናይ ቢቢሲ ኮረስፖንደንት ምስቲ ቋንቋ እንግሊዛዊ ምስቲ ቋንቋ ምምላኩ ብዙሕ ድማ ኢንፎርሜሽን ዝነበሮ ምዃኑ ኣዝዩ ሓያል ዝኾነ ወቐሳ ኣቕሪቡ ከፊትዎ። ብጣዕሚ እዚ ሕጂ ንብዙሕ ሰብ ኦልሬዲ ነቲ ኣካይድኡ ናይቲ ኣኼባ ኣካይዳ ኣንፈት ሂቡ ነይሩ። ብጣዕሚ ዘሐጉስ እዩ ነይሩ። ኦኬ። ሰላም ከ ብወገንኪ ዋላ ነቲ ኣወዳድባን ብኸመይ እዩ እዚ ኣቤቱታ ንምቕራብ ዝተኣከበ ኤርትራዊ ካበየ ኩርንዑ ብኸመይ ተወዳዲብኩም፣ ድሕሪ እቲ ምውድዳብ ከኣ ኣብዚ ዝበጻሕኩሞ እውን ተወሳኺ ርእይቶ እንተልዩኪ ከምዚ ክገልጽዎ ዝጸንሑ ወልደየሱስን ክብሮምን። ኦኬ፣ የቐንየለይ ሳሙኤል፣ ከምኡ እውን ሬድዮ ድምፂ መድረኽ። ብዙሕ ዝተፈለየ ርእይቶ የብለይን፣ ከምቲ ክብሮምን ወልደየሱስን ዝበልዎ እዩ። ኣብቲ ምውድዳብ ወይ ድማ ከመይ ገይሩ ተበጊሱ ናብ ዝብል ቁሩብ ካብ ቅድሚ ወርሒ፣ ወርሕን ገለን ኣቢሉ ዝጸንሐ ፕሮሰስ እዩ ነይሩ። ቅድሚ ወርሒ ኣቢልና ንኸውን ከይድናዮም ነርና ነቲ ዩሮፒያን ኮሚሽን፣ ዋላ ናብቲ ፓርላመንት ዕጹው ዝኾነ ኣኼባታት ጌርና ነርና። ኣብቲ እዋን እቲ ሓደ እዚ ሕቶታት እዚ ኢና ኣልዒልና፣ ግን ሓደ ካብቲ ደጋጊሙ ዝበሃል ዝነበረ ንሕና ኣብቲ ተቃውሞ ንጹር ዝኾነ ወይ እውን ሓደ ተወሃሃደ ርእይቶ ኣይኮነን ዘለኩም፣ ኩልኩም ዝተፈላለየ ድምፂ ኢኹም ትዛረቡ ዝብል ርእይቶታት ንሰምዕ ስለ ዝነበርና ነዚ ነገር እዚ ቻሌንጅ ክንገብሮ ነይሩና። ከም ተቃውሞ መጠንሲ ወይ ከም ሬዚስታንስ ናብቲ ስርዓት ዘሎና ሰባት ብዝኾነ መንገዲ እቲ ስርዓት ክድገፍ ወይ ከዓኒ ከም ሌጂቲመት ወይ ከም ወካሊ ህዝቢ ኤርትራ ኮይኑ ክረኣይ ዝመርፅ ወይ ዝደሊ ኣካል ከም ዘየሎ ደጋጊምና ንገልፅ ስለ ዝነበርና በዚ ብዝተመልከተ ነዚ ጉዳይ እዚ ንኸነረድኣኩም ፓርላመንታሪ ሂሪንግ እንድሕር ፀዊዕኩምልና ኣብቲ መፂና ፓብሊክሊ ኩላህና መብዛሕትና ዝተረኸብናሉ ኣኼባ ክንነግረኩም ንኽእል ኢና ዝብል ርእይቶታት ኣቕሪብና ነርና። በዚ መሰረት እዚ እቲ ኣኼባ ምስ ተፀውዐ ድሕሪኡ ዝተገብረ ነገር እንታይ ክፉት ዝኾነ ፃውዒት ንኩሉ ኤርትራዊ ውድብ ይኹን ዋላ ውልቀ ሰብ እውን ይኹን ምሁራት ኣካላት ዋላ ናይ መንእሰያት ናይ ደቂ ኣንስትዮ ኦርጋናይዜሽንስ ኩላህና ክፉት ዝኾነ ፃውዒት ተገይሩ ማለት እዩ። ክካፈል፣ ከቕርብ ወረቃቅቲ፣ ከቕርብ ሓሳብ ርእይቶ ዝደሊ ኩሉ ክፉት ነይሩ። በዚ መሰረት እተን ብጥርናፈ ዝሰርሓ ዘለዋ ኣካላት ከም ናይ ዓዲ ጥልያን ኮኦርዲኔሽን ግሩፕ ኮኦርዲናመንቶ ናይ ዓዲ ጥልያን፣ ከም ናይ ዓዲ እንግሊዝ ኤርትሪያንስ ፎር ጀስቲስ ኣብ ዓዲ እንግሊዝ ከምዚ ብፅላል ናይ ኩሉ ኣካላት ፅላል ኮይነን ዝሰርሓ ተቐሪበን ማለት እዩ። ካብኡ እውን ሓሊፉ ኦርጋናይዜሽንስ ከዓኒ ናይ ደቂ ኣንስትዮ ኦርጋናይዜሽን ካብቲ ውድባት በዓል ወልደ የሱስ ማለት እዩ። ኢንዲቪጁዋልስ ከዓ ፍልጠትን ክእለትን ዘለዎም ከም በዓል ክብሮም ካልኦት እውን ናይ መንእሰያት ምጥርናፋት ስቶፕ ስሌቨሪ ካምፔን ኩሎ በብዘለዎ ተኣኻኺቡ ማለት እዩ። ሕጂ እቲ ዋና ዓላማ እንታይ እዩ ነይሩ? ነቲ ውሳኔ ናይ ኣውሮፓ ሕብረት ንምቅዋም ብሓደ ድምፂ ንምቅዋሙ እዩ ነይሩ። ኦኬ፣ ሕራይ መቸም ከም ዝንፈልጦ ሕብረት ኤውሮጳ ዝኣክል ዓብዪ ኣካል ካብ ዝተፈላለየ ኩርናዕ ብዛዕባ ኤርትራ ይኹን ካልእ ከባቢኡ ደቂቕ ሓበሬታን ጸብጻብን ዝህልዎ ትካል ነዚ ብምልኪ ሃገር እናረመሰ ዜጋታቱ ፈቐዶ ዝብትን ዘሎ ስርዓት ክንድዚ ዝኣክል ገንዘብ ክህቦ ምውሳኑ ሲ ምናልባት ገለ ካብ ተቃወምቲ ውድባት እስከ ደሓን ዋላ እቲ ህዝቢ ተተሓገዘስ ይወሃብ እንተበሉ እውን ክሰምዕ ክእል ድዩ? ንኣብነት ባይቶ ሰብኣዊ መሰላት ንዝመዘዞ ትካል ምትሕብባር ኣብዩ እናሓንገደ ሕቡራት ሃገራት ይኹን ኣሜሪካን ምዕራብን እናፀረፈ ምስ ከባቢኡ እናተጓሰጠ እናተጓራፈጠ ዝኸይድ ዘሎ ስርዓት ሲ ክንድዚ ዝኣክል ገንዘብ ወይ ከዓ ሓገዝ ምሃቡ ኤውሮጳዊ ሕብረት ማዕረ ክንደይ ርትዓዊ እዩ? ማዕረ ክንደይ ከ ግብራዊ ክኸውን እዩ እቲ ሓገዝ? መቸም እቲ ጉዳይ ዘደንፁ እዩ። ዘደንፁ ከዓ እቲ ቅድሚ ሕጂ እዚ ኤውሮጳዊ ሕብረት ሓገዝ ዘይሃበ ኣይኮነን፣ ርክብ ክገብር ዘይፈተነ ኣይኮነን ምስዚ ስርዓት እዚ ማለት እዩ። ኩሉ ዝገበሮ ግን ብፍሽለት ከም እተወድእ ከዓ ይፈልጥ እዩ። እሞ ገንዘብ ነቲ ጉዳይ ከም ዘየሕውዮ፣ ነቲ ጉዳይ ከም ዘየመዓራርዮ፣ ነቲ ስደተኛ ጠጠው ከብል ተባሂሉ ዝሕሰበሉ እውን ክኸውን ከም ዘይክእል እንዳፈለጠ እንከሎ ምግባሩ ብጣዕሚ እዩ ሳይ ዘደንፅወና። ባዕላ እታ ናይ ወፃኢ ሓላፊት ሞገሪኒ ናይ ኤውሮጳዊ ሕብረት ማለት እዩ ኣብ ኣዲስ ኣበባ ኣብዚ ቀረባ ግዜ ክትዛረብ እንከላ ብውሽጢ ኤርትራ ለውጢ ክርከብ ኣለዎ። እቲ ጉዳይ ከይተመሓየሸ ኣብ ብዙሕ ንዕውት ኣይኮንናን ኢላ እንዳተዛረበት፣ እቲ ወኪሎም ወኪል ናይ ኤውሮጳ ሕብረት ኣብ ኣስመራ ዘለውን እንተኾነ ስርዓት እዚ ንናይ ሁማን ራይትስ ራፖርተር ከምኡ ከዓ ነቲ ኮሚሽን መርማሪት ኮሚሽን ከፍቅድ ዝግብኦ ክነሱ ኣየፍቀደን። እዚ ክገብሮ ኣለዎ እንዳተባህለ እዚ ስርዓት እዚ ነቲ ናይ ኮቶን ኣግሪመንት ዝበሃል ናይ ሰብኣዊ መሰላት ከኽብር ኣለዎ ሓገዝ ክረክብ እንተኮይኑ ንዝብል ጥሒሶም ክገብርዎ ከለዉ ንብሎ ነገር ይጠፍኣና ማለት እዩ፣ ደንፅወና እውን። እተን ሃገራት ናይ ናሽናል ኢንተረስት ዝበሃል ነገር ኣሎ ኩሉ ግዜ። ነቲ ስርዓት ገንዘብ እንተሃብናዮ ስደተኛታት ከይወፁ ክተርፉ ክእሉ እዮም ዝብል ሕልሚ ስለ ዘለወን እተን ሃገራት ንሱ ከዓ የማን እንዳኸደ ከይዳ ኣሎ እቲ መንግስታት ናይ ኤውሮጳ ከም ትሪኦ ዘለኻ ተደሪኾም እንተዘይኮይኖም ኣሚኖምሉ ዝገብርዎ እውን ኣይመስለካን እዩ ማለት እዩ። ስለዚ እቲ ብጣዕሚ ዝሕዝን እዩ። ጠጠው ከነብሎ ብመጎተ ኮነ በቲ ሓቅታት ንሶም ዝፈልጥዎ ጠጠው ከየበልዎ ምኻዶም ግን ክገሪምና እዩ። ንዓቶም እውን ይገርሞም ምኸውን እዩ ማለት እዩ። ምክንያቱ ኣብ ግብሪ ክውዕል ዘይክእል ጉዳይ ስለ ዝኾነ። ኣብዚኣ ሕቶ ሳሙኤል። እቲ ዝተውሃበ ዕድል ኣዝዩ ሓፂር እዩ ነይሩ። ኣባና ክበፅሕ ከሎ 5 ደቂቕ ጥራይ ከፊቶምልና። እሱ ከማን ቁሩብ ኣሰናቢድዎም ንዓቶም ከምኡ ምግባሮም። ምክንያቱ ሰብ ጉዳይ ዝነበርና ንሕና ክንዛረብ ከለና 5 ደቂቕ ጥራይ ኮይኑ፣ እቶም ቅድሜና ዝተዛረቡ ወዲኦሞ እቲ ግዜ። እሞ ኦኬ፣ እቶም ቅድሜኹም ዝተዛረቡ መን ኮን ነይሮም ኾኑ? እስከ ሰማዕትና ኣብርሃሎም ምሳኹም ክብሮማይ። ሕጂ ብፅቡቕ እቲ ወረቐት ምሳይ የለን፣ ግን እንታይ እዩ ኣብ መጀመርያ ዝበልኩኻ ቢቢሲ ማርቲን ፕላውት ኣቕሪቡ፣ ንውሕ ዝበለ እዩ፣ 15 ደቂቕ ብውሕዱ ተዛሪቡ። ምምልላስ እውን ሕቶን መልስን ገይሮምሉ ካብቶም ፓነል መሊሹ። ሓንቲ ድማ ካብ ናይ ካርቱም ፕሮሰስ ከመይ ከም ዝነበረ ትገልፅ፣ ከምኡ ዓይነት ኣብነት ኣብ ኤርትራ እውን ክመፅእ ይኽእል እዩ ትብል እውን ኣቕሪባ። ከም መኽፈቲ ከማን ሓንቲ ፊልም መሳሊ ቀሪቡ፣ ብፊልም መልክዕ ግን ዘረባ ዝበዝሖ ናይ ሓደ ኤርትራዊ ማለት እዩ፣ ወዲ ገሪማ፣ ሽሙ ክዝክሮ ኣይክእልን እየ፣ ሽም ኣቦኡ ግን ገሪማ። ከምኡ እውን ሓደ ክልተ ተዛሪቦም። ሕጂ እወ ናይ ኢዩ ወኪል እውን ብዛዕባ እቲ ሓገዝ ወይ ብዛዕባ ምትሕብባር ከመይ ክዕውት ከም ዝኽእል እሱ እውን ኣቕሪቡ። ሕጂ እዚ ግዜ እዚ ህድእ ዝበለን፣ ቀዳማይ ፓነል እዩ ተባሂሉ፣ ህድእ ዝበለን ፅቡቕ ኣዘራርባ ዝነበሮን ገለን እዩ ነይሩ። ደሓር ንሕና ምስ ደየብና ናይ ስቶፕ ስሌቨሪ እውን ልዋም ምሳና ነይራ። ሓደ እውን ካብ ስዊዘርላንድ ነይሩ፣ ሕጂ ሽሙ ኣይዝክሮን እየ። ምስ ደየብና ግን 5 ደቂቕ ጥራይ ኮይኑ፣ ቁሩብ ብድምፅናን ብገለን ቁሩብ ተቃዊምናዮ፣ ልክዕ ኣይኮነን ኢሉ። ሕጂ እቲ ሎጂክ ኩሉ ክነቕርቦስ ዕድል ኣይረኸብናን ክብለካ እየ ደልየ። ግን ደሓር ካልእ ሴሽን ገይሮምልና ሰዓት 3 ምስተን ዝምልከተን ሓለፍቲ። ሕጂ እንታይ ክብለካ እየ ደልየ፣ ግን እዚ ግዜ ኣይነበረን መበልየ እንታይ እዩ፣ ነዚ ዝሓተትካያ ሕቶ እተን ኢዩ ሃገራት ልዕሌና ይፈልጣ እየን። እቲ መንግስቲ ናይ ኤርትራ ብከምዚ ሓገዝ ዝኾነ ይኹን ለውጢ ከም ዘይምፅእ ይፈልጣ እየን። እቲ ናይ ፖለቲክስ ፀዋታን ናይ ገለ ፀዋታን እዩ ሕጂ ዝዕብልል ዘሎ እምበር ናይ ፍታሕ ኣምፂኡስ ኢሚግሬሽን ጠጠው ከም ዘይብል ይፈልጥዎ እዮም። ናይ ፖለቲሻንስ እዩ። እንታይ እዩ፣ እንታይ ጌርኩም ይበሃሉ ስለ ዘለዉ ኣብ ዓዶም ዳያሎግ ጀሚርና ኣለና ፍታሕ ዝግበረሉ እንዳበሉ ንህዝቢ ዘጎሳጉስሉ ናይ ፓርቲስ ፀዋታ እዩ እምበር እዚ ገንዘብ እዚ ኣብ ግብሪ ከም ዘይውዕል ይፈልጥዎ እዮም። ግን ነዚ ኣንቲ ዓቢልና ክነቕርበሎም ዕድል ኣይረኸብኩን። ኣነ ብወገነይ ሓሳበይ ነይሩ። ኣብቲ ሕፅር ኣቢለ ዝተዛረብክዎ ግን ገለ ንዕኡ ክጠቅስ ዝኽእል ጠቒሰ ነይረ። ግን ኣብኡ ምስ በፃሕና ክነግረካ ሓይሽ። ኦኬ፣ ሕራይ ደሓን ናብኡ ኢና እውን ክኣቱ ዜርና። ሰላም፣ ብወገንኪ ትብልዮ ነገር እንተልዩ ኣብዚ ዛዕባ እዚ፣ ምክንያቱ እንታይ ኢልኪ ነርኪ እሞ ገሊኦም እውን እቲ ሓገዝሲ ክወሃብ ኣለዎ ንኤርትራዊ ይብሉ እዮም እሞ ብሓደ ድምፅስ ኣይትመፁን ኢኹም ይብሉና እዮም ሕብረት ኤውሮጳ ኢልኪ ነርኪ እሞኒ ዋላ ብሓደ ድምፂ እንተመፀኻዮም እውን ሲ ልዕሌና ሓበሬታ ዘለዎም ልዕሊ እቲ ተቃዋሚ ደንበ ወይ ከዓ ልዕሊ እቲ ደላይ ለውጢ ናይ ህዝቢ ወፅዓ ኣቤት ክብል ዝቐርቦም ዘሎ ሓበሬታ እናሃለዎም ሲ በዚ ወዲ ከምዚስ ክዕንቀፉ ዶ ግባእ ነይሩ እዩ? ይከኣል ድዩ? እወ፣ እቲ ጉዳይ ከምዚ ክብሮም ኣብ መወዳእታ ክብሎ ዝፀንሐ ከምቲ ወልደ የሱስ ዝበሎ ዘስደምም እዩ። ግን ፖለቲካ እዩ። ፖለቲካ ከዓ ነቲ ፓብሊክ ኦፒኒየን ወይ ነቲ ናይቲ ዘሎ ስቴተስ ኮ እንዳቀየርካዮ እንዳቀየርካዮ ትኸደሉ ጉዳይ እዩ። ቅድሚ ብዙሕ ዓመታት እዚ ስርዓት እዚ ንኤርትራ ዘርብሕ ኣይኮነን ኢልና ኣብ ንዛረበሉ እዋን ከማን ተኣማንነት ዘይንረኽበሉ እዋናት እውን ነይሩ። ከነዕርዮ ንኽእል ኢና፣ ክንልውጦ ንኽእል ኢና፣ ብመጠኑ ፕሮግሬሲቭነስ እውን ኣለዎ፣ ንከምዚ ጉዳያት እውን ኣገዳሲ እዩ ናይ ኤርትራ ኢንቮልቭመንት ምፅናሕ ዝብል ብዙሕ ነገራት ነይሩ። እዚ ነገራት እዚ ግን በብቁሩብ በቲ ብዓቢኡ በቲ ኣብቲ ዓዲ ዘሎ ፀገም ብዝተወሰነ ደረጃ እውን በቲ ዝግበር ካምፔናት እንዳተለወጠ እንዳተለወጠ ዝኸደ ፓብሊክ ኦፒኒየን እዩ። እዚ ናታቶም ኣቀራርባ ሕጂ እውን ዝተረፈና ናይ ካምፔኒንግ ስራሕ ከም ዘሎ እዩ ዘርእየና። ሕጂ እውን ዘይዓፀናዮ ጉዳያት ከም ዘሎ እዩ። ኮምፕሊትሊ ድጋፍ ንኤርትራ ሲ ኣዝዩ ቅቡልነት ኣብ ሓደ ዴሞክራቲክ ስርዓት ቅቡልነት ዘይብሉ ነገር ከም ዝኾነ ሙሉእ ንሙሉእ ከም ዘየእመና ዝተረፈና መንገዲ ከም ዘሎ እዩ ዘርእየኒ ንዓይ። እቲ ሓደ ካብቲ ዝጥቀሙሉ መንገዲ ከዓኒ ከም መጠን ኤርትራውያን እውን እንተኾነ ብሓደ ድምፂ ሲ ዲስኢንጌጅመንት ወይ ድማ ንስርዓት ኤርትራ ቆሪፅካ ምቕፃል ድብል ነገር ካብ ኩልኩም ድመፅእ ዘሎ ኣተሓሳስባ ኣይኮነን ዝበሃል ነገር ኣሎ። ግን ሕጂ ግን ንዕኡ እውን እንዳሰዓርናዮ ወይ እንዳለወጥናዮ ንመፅእ ዘለና ኮይኑ ይስምዓኒ። ብፍላይ ከዓ ሓደ ዘይርስዖ ኣብቲ እዋን እቲ ኣብቲ ሂሪንግ ክብሮም ዝተዛረቦ ብጣዕሚ ዝትንክፍ ነገር ነይሩ። እሱ ክብሮም እንታይ ኢሉ፣ እዚ ስርዓት እዚ ከም ጋንግሪን እዩ፣ በቃ ዝረኸሰ ቁስሊ እዩ፣ ቆሪፅካ ጥራሕ ክትድርብዮ እዩ ደለካ ንኩሉ ኤርትራ ወይ ድማ ንኩሉ ኤርትራዊነት ዝብል ነገር ከይመረዘ ከሎ ኢሉ ዝበሎ ነገር ነይሩ። እሞ እዚ ብጣዕሚ ዓብዪ ኣበሃህላ ንዓና እውን ዓብዪ ጋይዲንግ ፕሪንስፕል ክኸውን ኣለዎ። ካሊእ ኣማራፂ ከም ዘይብልና ንህግደፍ ቆሪፅካ ምድርባይ ጥራሕ ከም ዝኾነ ዘለና ኣማራፂ ነዚ ኩላህና ክንደፍኣሉ ዘለና ነገር እዩ ኢለ እየ ድኣምን። ኦኬ። በቲ ሓደ መዳይ እውን እንታይ ኣሎ፣ ሕብረት ኤውሮጳ ንመንግስቲ ኤርትራ ሓገዝ ዝህበሉ ዘሎ ቀንዲ ምክንያት ሲ ኣብቲ ኣብ ኤርትራ ዲሞክራሲያዊ ስርዓት ከምፅእ ኢሉ ዝቃለስ ዘሎ ሓይልታት ተቃውሞ እምነት ስለ ዘጉደለይ፣ እምነት ስለ ዘይብሉ እዩ፣ ስለ ዘይነፍዐ እቲ ተቃውሞ ብሓደ ድምፅን ሓይልን ኮይኑ ስለ ዘይቀርቦ ኦልተርናቲቭ ንርኢ ስለ ዘየለና ምስቲ ዘሎ ስርዓት ፈቲና ፀሊእና ኢንጌጅ ክንገብር ኣለና ካብ ዝብል እዩ ዝብል ዘረባ ኣሎ። እሞ እዚ ማዕረ ክንደይ ሓቂ እዩ? እንታይ ርእይቶ ኣለኩም ብዛዕባ እዚ? እቲ ጉዳይ ሓቅታት ከም ዘለዎ ርግፅ እንድዩ፣ እሶም እውን ርእይዎ ኣለዉ ማለት እዩ። ወላ ኣብ ካልእ ቦታታት እውን እቲ ዝተፈላለየ ተቃውሞ ምንቅስቃሳት ክበዝሕ እንከሎ እሞ ከዓ ዘይምጥርናፍ ክህሉ እንከሎ የሰክፈካ የሰክፎም ከዓ እዩ። እዚ ግን እኹል ስታይ ኣይኮነን ብወገኖም። ንኣብነት እቲ ተቃውሞ ኮነ እቲ ኤርትራዊ ሓይልታት ሲ ክሕግዝዎን ከበራብርዎን እውን ይኽእሉ ነይሮም እዮም ማለት እዩ። ንሱ ከዓ እቲ ካብቲ ዓበይቲ ነጥብታት ክጥቀስ ዝነበረ። ንኣብነት ካብ መንግስቲ ተፈልዩ ሲቪል ሶሳይቲ ንዘሎ 10 ይኹን 20 ይኹን ከምዚ ክግበር ኣለዎ ኢሉ ቻሌንጅ ዘግብር ነቲ ስርዓት እቲ እውን ዘሰንብድ ክገብሩስ ይግባእ ነይሩ እዩ። ምክንያቱ ሓደ ግዜ ተጋጊኻ ካልኣይ ግዜ እውን ነቲ ጌጋ እንዳደገምካ ምኻድ ኣይከውን እዩ ኣይገብሮን እዩ እንዳበልካ ከዓ ከም ዝገብሮ ምሕጋዙ ቅኑዕ ኣይኮነን ብኩሉ ሸነኻቱ። ስለዚ እቲ ናትና ምፍልላይ ናትና ምብዛሕ ብመጠኑ እኳ እንተሎ እኹል ምክንያት ኣይኮነን። ኢምፓወር ክገብርዎ ክሕግዝዎ እውን ይግባእ እዩ ማለት እዩ። እቲ ኣባህላ እውን ገሊኡ ምናልባት ሓቅታት ሓቅነት እውን ዘለዎ ኣይኮነን ማለት እዩ ብምሉኡ። ምክንያቱ ነቲ ክገብር ዝኽእል ሸነኻት ሓደ ሓሙሽተ ድዩ ክልተ ድዩ 10 ድዩ ንዑ እውን ክንሕግዘኩም ኢና ኢልካ ከተተባብዖ እንከለኻ ኢምፓወርድ ይኸውን፣ ይሕይል፣ ኣብ ሓደ እውን ዘስጥም ነገር ይረክብ እዩ ማለት እዩ። ኤውሮጳዊ ሕብረት ኮነ እተን መብዛሕትአን ሃገራት ነዚ ጉዳይ እዚ ዘይምግባረን ብሓቂ ዘሕዝን እዩ። ኦኬ፣ ሕራይ ክብሮም ከ እንታይ ርእይቶ ኣለካ ኣብዛ ነጥቢ እዚኣ? እዚ ናይ ዲፕሎማሲ ወይ ናይ ኢንተርናሽናል ሪሌሽንስ ሓቂ ኢና ክንርስዕ ዘይብልና። ካብ ቀደም ታሪክ ናይ ኤርትራ እውን እቲ ሓቂ ኣብ ቅድሚኦም ተገቲሩ ከሎ ነቲ ካልእ ምኽታል ናይ ኢንተርናሽናል ሪሌሽንሽፕ ሓቂ እዩ። እዚኦም ሕጂ ብዝኾነ ይኹን መምዘኒ ኮፍ ኢሎም ገዛ ዓፂኦም ክዛረቡ ከለዉ እዚ ናይ ኢሳያስ መንግስቲ ዝኾነ ይኹን ነገር ገይሩ ክሕዊ ከም ዘይክእል ኣዳዓዲዖም ይፈልጡ እዮም። ዝኾነ ትኹን ተስፋ የብሎም። እዚ ከምኡ እሞ ዘይፈልጡ እንተኮይኖም እሞ ኣብቲ ቦታ እቲ ክህሉስ ኣይክእሉን እዮም። ሕጂ ሓንቲ ዲፕሎማቲካሊ ዘምፅኡልካ እንታይ እያ? ንስኻትኩም ስለ ዘይተፈጠርነፍኩም። እንታይ ማለት እያ እዚኣ? ሓቂ እያ ድማ። ፈትዮምና ኣይኮነን። ተካኢ ስለ ዘየለ ምስቲ ዘሎ ኢና ንኸይድ እዩ። ተወዲኣ። ንስኻ ተካኢ ምዃንካ ወይ ክትትክእ ትኽእል ሓይሊ ናይ ዝመፅእ ኤርትራ ጉዳይ ክተመሓድር ትኽእል ሓይሊ እንዳኾንካ ህዝቢ ዝስዕበካ እንተኮይንካ ምሳኻ ክመፅእ ክእል እየ ዝብል እዩ ዲፕሎማሲ። እሞ ሕጂ ንኢሳያስ ንዓና ከም መመኽነይታ ዘቕርብሉ ዘለዉ ምኽንያት ንሕና እሱ ይሕሸና፣ ንስኻትኩም ገና ዋላ ሓንቲ ተስፋ ኣይትህቡናን ኣለኹም። ብዛዕባ እቲ ወፅዓ ዘለዋ ሃገር ኣይኮኑን ዝዛረቡ። መን እሳቶም ምስ ኤርትራ ርክብ ክገብሩ የዋፅኦም ስለ ዝኾነ ምባኣስ ኣይድለን ስለ ዝኾነ ኣብ ኢንተርናሽናል ዓለም ደገፍ ክረኽቡ ስለ ዘለዎም ካብ ኣፍሪቃ ካልእ ነገር ብዙሕ ነገር ስለ ዘለዎ ግድን እዩ ነቲ ኣብ ስልጣን ዘሎ ሓይሊ ክሕዙ። ከምቲ ንሃይለ ስላሴ ዝሓዙ፣ ንደርጊ ዝሓዙ፣ ንበዓል ሞቡቱ፣ ንበዓል ገለ። እዚ ዝነበረ እዩ። በዓል ቀዛፊ ከማን ኣፕሮች ገይሮሞ ዲፕሎማቲካሊ። ሕጂ ንሕና ሓንቲ መልሲ ሂብናዮም ነርና። ንሕና ሕማቃት እንተኮይንና ንስኻትኩም ግን ጀስቲፋይድ ኣይትኾኑን ኢኹም ዝብል ኣቕሪብናሎም ኣብተን ሓሙሽተ ዳ። ንሕና ሕማቃት ኣለና፣ ኦርጋናይዝድ ኣይኮንናን። እዚ ማለት ግን ንስኻትኩም መሰል ኣለኩም ነቲ ዘሎ ክትሕግዙ ማለት ኣይኮነን። ንዓና ኣይትሓግዙና፣ ንዕኡ ግን ክትሕግዝዎ የብልኩምን። ኢትስ አ ክራይም ትብል መርገፂ እያ ንወሲደ። ክራይም እዩ፣ ክትሕተቱ ኢኹም ድማ። ከምቲ ንሂትለር ዝሓገዞ እቲ ቻምበርሌን ናይ እንግሊዝ ኣፒዝ ክገብሮ ዝፈተነ እሞ ኣብ ታሪክ ፀሊም ዝገደፈ፣ ልክዕ ከምኡ ክትገድፉ ኢኹም ዝብል መደምደምታ እዩ ገይሩ። ስለዚ ንሕና ዘይምውዳብና ምምኽነይታ ክኸውን የብሉን ኢሳያስ ክድግፍ። እዚኣ ነይራ። ሳሙኤል፣ ቀፅል ወስኸላ ሓራይ። ማለትሲ እቲ ኤውሮጳዊ ሕብረት ቅድሚ 6 ዓመት ልክዕ በዛ ኖቬምበር ማለት እዩ 2009 ንኣሜሪካን ንኤውሮጳን ኣሕቢሩ ንጉዳይ ኤርትራ ንጉዳይ ቀርኒ ኣፍሪቃ ንምጥማት እንታይ ዓይነት ፖሊሲስ ክሕዝ ኣለዎም ዝብል ኮንፈረንስ ተኻይዱ ነይሩ ማለት እዩ። ሰፊሕ እዩ ነይሩ። ኣዝዩ ኣገዳሲ ውሳኔታት፣ እዚ ለበዋታት እውን ኣመሓላሊፎ ማለት እዩ። ካብቲ ለበዋታት እንታይ ነይሩ? ነቲ ስርዓት ምሕጋዝ ተሪፉ ነቲ ዘይመንግስታዊ ትካላት፣ ንሲቪል ሶሳይቲ፣ ንማሕበረሰብ ኤርትራዊ ኣብ ደገ ንዘሎ ማለት እዩ፣ በቢ ማሕበረ ኮማቱ ነዚ ክዓቢ እንተትሕግዝዎ ዝያዳ እቲ ጉዳይ እቲ ዝድለ ምተፈጥረ፣ ማዕኾኾ ዝብል ለበዋ ነይሩ። ንሶም ግን ዕሸሽ ኢሎም እዮም ሓሊፎሞ ማለት እዩ። ሕጂ ኣይሰምዑን ወይ ከዓ ኣይመፅኦምን ክበሃል ኣይከኣልን እዩ። ዘይኤርትራዊ ሓይልታት በብግዚኡ ሓግዙና፣ ንጉዳይና ሓግዝዎ፣ ስምዑና ይብል ነይሩ። ግን ምስማዕ ኣብዩ እዩ ማለት እዩ። እቲ ማሕበር ክሰምዕ ኣይከኣለን። እሱ ከዓ ከምዚ ሕቡራት መንግስታት፣ ናይ መንግስታት ብምሉእ ድምፂ ዝገብር ዘይኮነ ወይ ከዓ ካብ ሕቡራት መንግስታት ናይ ሂውማን ራይትስ ክገብር ይኽእል፣ ከምኡ ከዓ ነፃ ዝኾነ ርእይቶታት ኣለዎ። እዚ ግን ናይተን 28 ሃገራት ሃገራዊ ባይቶ ከዓ ኣለዎም ማለት እዩ። ብሓንሳብ የማን እንዳዓበየ ዝኸደሉ እዩ ማለት እዩ። ስለዚ ናይተን ሃገራት መንፅብራቕ ስለ ዝኾነ እቲ ፖሊሲስ ናቱ ንዘይኣምኖ እውን ይገብር እዩ ዘሎ ማለት እዩ እቲ ሕብረት ኤውሮጳ። እዚ ድምፂ መድረኽ ኤርትራውያን እዩ። ዝኸበርኩም ሰማዕትና፣ ምስዞም ሰለስተ ተቓለስቲ ኣሕዋት ኣቶ ወልደየሱስ ዓማር፣ ኣቶ ክብሮም ዳፍላ ከምኡ እውን ወይዘሮ ሰላም ኪዳነ ዝተገብረ ሓባራዊ ዘተ ቀዳማይ ክፋሉ እዚ ክትከታተልዎ ዝጸናሕኩም እዩ ነይሩ። መቐጸልቱ ኣብ ዝመጽእ ክቐርብ እዩ። ክሳብ ሽዑ ሰላም ምስ ኩልና። ዝኸበርኩም ሰማዕትና፣ ምስ ድምፂ መድረኽ ኢኹም ዘለኹም። ጸዓት ካብ ሕመረት ምድሪ። ሕመረት ምድሪ ዘቕውም ውሽጣዊ ከርሲ ናይዛ ፕላኔት ዘመንጩ ብርቱዕ ዋዒ ናብቲ ሸፊንዎ ዝርከብ መንጠሊና ኣብ ዝለግበሉ ክፋላት ክሳብ 4000 ዲግሪ ሴንቲግሬድ ዝበጽሕ ረስኒ የላግብ። እዚ ሙቐት እዚ ናብቲ ላዕለዋይ ዝባን ዘቕውም ኣማኢት ኪሎ ሜትራት ዘርጉድ ቅርፍቲ መሬት ክበጽሕ ከሎ 400 ዲግሪ ሴንቲግሬድ ዝበጽሕ ሙቐት ይህልዎ። ኣብ ዝበዝሕ ክፋላት ናይዛ ፕላኔት ናብቲ እዚ ሙቐት ዝረኽበሉ ክፋል ብምብጻሕ ነቲ ጸዓት ኣብ ጥቕሚ ምውዓል ክሳብ ሕጂ ዝከኣል ቴክኖሎጂ ኣይኮነን። ኣብ ብዙሕ ልዑል ትሕተ ምድራዊ ንጥፈት ዝርከበሉ እሳተ ጎመራዊ ከባቢታት ርጉዲ ላዕለዋይ ቅርፍቲ መሬት ኣዝዩ ረቂቕ ስለ ዝኾነ ነቲ ሙቐት ናብ ኤሌክትሪካዊ ጸዓት ብምቕያር ኣብ ጥቕሚ ምውዓሉ ይከኣል። እዚ ዓይነት ጸዓት እዚ ሓደ ካብቶም ዝበለጹ ኤርትራ እትውንኖም ኣብ ውሽጢ መሬት ኮይኖም ህዝቢ ክጥቀሙሎም ዝጽበዩ ዘለዉ ጸጋታት ዕደና እዩ። ካብ ምድሪ ዝርከብ ተፈጥራዊ ዋዒ ኣብ ዝበጽሕ ሸነኻት ኣብ ትሕተ ባይታዊ ኣኻውሕ ዝተደፍአ ማይ ከም ሃፋ እናተደፍአ ስለ ዝወጽእ፣ ንዓሚ ምድፋእ ናይቲ ውዑይ ማይ ናይ ኣመንጨውቲ ኤሌክትሪክ ከም ዝዘውር ብምግባር ጸዓት ይርከብ። ጸዓት ሙቐት ምድሪ ከም ፍጥነትን ኣንፈትን ንፋስ ዘየለዋወጥ ወይ እውን ከም ብርሃን ጸሓይ ብሰዓታት ለይትን ቀትርን ብወቕትን ብሸፈነ ደበናን መጠኑ ዘየለዋወጥ ነባሪ ተሓዳሲ ጸዓት እዩ። ኣብ 1920ታት ከም ምንጪ ኤሌክትሪካዊ ጸዓት ተለልዩ ኣብቲ ልዑል ትሕተ ምድራዊ ንጥፈትን ብፍላይ ምንቅጥቃጥ መሬት ዘጋጥመሉ ምዕራባዊ ገማግም ሕቡራት መንግስታት ኣሜሪካ ኣብ ጥቕሚ ክውዕል ክኢሉ። ከም ካሊፎርኒያ ዝኣመሰላ ኣብ ወገን ሰላማዊ ውቅያኖስ ዝርከባ ክፍለ ሃገራት ኣብዚ እዋን ብጻዕቂ ይጥቀማሉ። ካብ 19 መመንጨዊ ማእከላት 3100 ሜጋዋት ዝበጽሕ ኤሌክትሪሲቲ ኣሜሪካ ኣብ ዓለም ዝበዝሐ ኣብ ትሕቲ ምድሪ ዝርከብ ጸዓት እትጥቀም ሃገር እያ። ጢልያን፣ ሜክሲኮ፣ ኢንዶኔዥያ፣ ፊሊፒንስ ካብ 700 ክሳብ 1100 ሜጋዋት ዝበጽሕ ዓቕሚ ካብዚ ጸዓት ብምምንጫው ካብተን ቀንዲ ዝልለያ ሃገራት እየን። ኣብ ገማግም ሰላማዊ ውቅያኖስ ዝርከባ ጃፓን ናይ 540 ሜጋዋት ከምኡውን ናይ 204 ሜጋዋት ኤሌክትሪሲቲ የፍርያሉ። ኣብ ሰሜን ኣትላንቲክ እትርከብ ኣይስላንድ ካብ ሓሙሽተ ማእከላት 575 ሜጋዋት ኤሌክትሪሲቲ ብምምንጫው ንሓደ ሲሶ ሃገራዊ ጠለብ ዘዕግብ ን90 ሚእታዊት መንበሪ ኣባይቲ ሙቐት ዝቐርብ ጸዓት ተፍሪ። ኣብ ጥቓ ምንጭታት ትሕተ ምድራዊ ሙቐት ኣብ ዝርከባ ከተማታት ኣይስላንድ ኣብ እዋን ብርቱዕ ቁርን ወርጭን ሓጋይ ጎደናታት ብቐጥታ ካብ ምንጪ ሙቐት ከም ዝመውቕ ይገብር። ኩለን ዘን ዝተጠቕሳ ትሽዓተ ካብ ምድራዊ ሙቐት ዝለዓለ ጸዓት ዘፍርያ ሃገራት ዝርከባሉ ከባቢታት ብምንቅጥቃጥ ምድሪ ብተደጋጋሚ ኣብ ዝጥቃዕ ከባቢታት ዝርከባ ኮይነን ነቲ ብርቱዕ ተፈጥራዊ ሓደጋ ዘስዕብ ትሕተ ባይታዊ ንጥፈት ከባቢአን ከም ኣዝዩ ኣኽሳቢ ምንጪ ነጻን ተሓዳስን ጸዓት ዝጥቀማሉ እየን። ኣብ ኣፍሪቃ ኤርትራ፣ ኢትዮጵያን ኬንያን ኣብቲ ዝበርትዐ ትሕተ ባይታዊ ንጥፈት ዝርከበሉ ክፋል እዚ ኣህጉር ይርከባ። ኬንያ ኣብዚ እዋን እዚ 167 ሜጋዋት ብምፍራይ ኣብዚ ኣህጉር ዝበለጸት ተጠቃሚት ናይዚ ነጻ ተፈጥራዊ ጸዓት ኮይና ኣላ። ኬንያ ድሕሪ ዓመት ነቲ ካብ ሙቐት ምድሪ እተፍርዮ መጠን ጸዓት ናብ 743 ሜጋዋት ብምዕባይ ን25 ሚእታዊት ሃገራዊ ጠለባት ኤሌክትሪሲቲ ሃገር ከተማልኦ ትምድብ ኣላ። ኢትዮጵያ እውን ኣብ ክረምቲ ናይዚ ዓመት እዚ ኣብ 25 ዓመታት ክሳብ 1000 ሜጋዋት ኤሌክትሪሲቲ ከተፍሪ ዝኽእል ፕሮጀክትታት ንምጅማር ምስ ሓደ ናይ ኣይስላንድ ኣሜሪካን ትካል ርክባት ተካይዳ ኣላ። ምብራቓዊ መታሕት ኤርትራ ብዘሎ ብዝሒ ምንጭታት ማይ ውዑይን ብፍላይ ካብ ወሽመጥ ዙላ ንደቡብ ኣብ መላእ ደንካልያ ዝርከብ ምልክታት ኣዝዩ ልዑል ዓቕሚ ምንጪ ጸዓት ከም ዘሎ ርዱእ እዩ። ምብራቕ ኣፍሪቃ ብጠቕላላ ክሳብ 1500 ሜጋዋት ጸዓት ኤሌክትሪሲቲ ከመንጩ ዝኽእል ንምብጽሑ ቀረባ ዝኾነ ትሕተ ምድራዊ ሙቐት ኣለዎ። ኣብ ለጠቕጥታት ምብራቕ ኣፍሪቃ ርክብ ምንጭታት ትሕተ ምድራዊ ሙቐት ንምብጽሑ ቀሊል ብምዃኑ ኣድህቦ ብዙሓት ምዕራባውያን ናይ ዕደና ጸዓት ኮርፖሬሽናት ዝስሕብ ዘሎ እዩ። ድሮ እውን ኬንያ ከም ሓንቲ ካብተን ዝበዝሕ ከምዚ ዓይነት ጸዓት ዘፍርያ 10 ሃገራት ዓለም ኮይና ኣላ። ገለ ጸብጻባት ኬንያ ሸሞንተ ዝበዝሐ ትሕተ ምድራዊ ጸዓት እተፍሪ ሃገር ምዃና ይሕብሩ። ኤርትራ ኣብዚ ልዑል ጽሩይን ነጻን ተፈጥራዊ ተሓዳሲ ጸዓት ዝርከባሉ ዞባ ቀርኒ ኣፍሪቃ ስለ እትርከብ፣ እቲ ክህልዋ ዝኽእል ናይ ኣሽሓት ሜጋዋት ኤሌክትሪሲቲ ዓቕማ ንውሽጣዊ ዕቤት ኢንዱስትሪ ብፍጥነት ንቕድሚት ወንጭፋ። ናብ ካልኦት ሃገራት ተሰዲዱ ዝሽየጥ መጠን ጸዓት ከተፍሪ ተፈጥራዊ ትዕድልቲ ኣለዋ። ነዚ ጸዓት እዚ ዝምልከት ካብ እዋን መግዛእቲ ጢልያን ከምኡውን ሩስያውያን ዘካየድዎ ዳህሳስ ዘሎ ዓቕምታት ተለልዩ ዝጸንሐ እዩ። ካብ ሙቐት ምድሪ ዝርከብ ጸዓት ብዘይካት ፈለማ መትከል መመንጨዊ ማእከላት ንምትካል ዝግበር ወጻኢ ካልእ ተወሳኺ ልዑል ወጻኢታት ዘይሓትት ምንጪ እዩ። ብዘይካ ኣብ ምትዕርራይን መሳርሒታትን ምምሕዳር ምቅራሕ ጸዓትን ዝውዕል ዓቕሚ ሰብ ተወሳኺ ስለ ዘየድልዮ ሓንሳብ ምስ ተተኽለ ብሒደት ሰባት እናተኻየደ ንሚልዮናት ኣዝዩ ሕሱርን ዘየቋርጽን ምንጪ ጸዓት እዩ። ኢንዱስትሪታት ካብቲ ኣብ ሃብታማት ሃገራት ዘሎ ዝሓሰረ ዋጋ ጉልበትን ኣተኣማማኒ ምንጪ ጸዓትን ዘለዎ ከባቢታት ኣብ ዝርከባሉ መኽሰባት ንምዕባይ ኣብቲ ከባቢታት ጨናፍር ይኸፍታ ወይ እውን ናብኡ ይግዕዛ። ብዘይካቲ ካብ መሸጣ ጸዓትን ግብርን ዝርከብ ኣታዊታት እቲ ዝኽፍት ዕድላት ስራሕ ህላወተን ትካላት ዝፈጠሮ ንግዳዊ ተኽእሎታትን ምልቕቓሕ ቴክኖሎጂን ኣዝዩ ኣኽሳቢ ዕቤት ኣብ ምምጻእ ይሕግዝ። እዚ ተኽእሎታት እዚ ኣብ ኤርትራ ድሮ ኣብ ትግባረ ክውዕለሉ ኣብ ዝነበሮ እዋን ኢና ዘለና። ብነጻ ክርከብ ኣብ ዝኽእል ጸዓት ኣድህቦ ብምግባር ኣብ ቀጥታዊ መነባብሮ ዜጋታት ለውጢ ምምጻእ እቲ ቀዳማይ ኣገዳስነት እዩ። ብተወሳኺ እቲ ኣብ ዝተናውሐ እዋን ኣብ ዕቤትን ድልዳልን ቁጠባ ዘምጽኦ ደገፍ ኣዝዩ ዓቢ ስለ ዝኾነ ከምዚ ዓይነት ተኽእሎታት ሸለል ምባል ብወገን ዝኾነ ይኹን መንግስቲ ፈጺሙ ዘይሓላፍነታዊ እዩ። ስርዓት ህግደፍ ተፈጥራውያን ጸጋታት ዕንወት ከስዕቡ ዝኽእሉ ሓደገኛ ረቋሒታት ከም ዝኾኑ ንህዝቡ ከእምን ብምፍታን ንነዊሕ ዓመታት ነቲ ህዝብን ሃገርን ዝዓብየሉ ተኽእሎ ዕደና ዓጊትዎ ነይሩ እዩ። ኣብዚ ንህዝቢ ኤርትራ ኣትሪሩ ከም ዝሓዞ ዘረጋግጸሉ እዋን ዕደና ኣብ ዝተጀመረሉ እቲ ዕደና ዓይነት ክኾነና እዩ ዝብል ምትላል ተሪፉ ንብርክታት ናብ ኤርትራ ዝኣቱ ምቅሊት ዕደናን ነቲ ካብኡ ዝርከብ ግብርን ብምሉኡ ኣብ ናይ ውልቀ ሓሳባት ውልቀ መላኽን መሳርቕቱን ይቕመጥ ኣሎ። ኣብ ኤርትራ ዘሎ ተኽእሎታት ካብ ጸሓይን ሙቐት ውሽጢ ምድርን ዝርከብ ተሓዳሲ ጸዓትን ካልእን ምቑጻሩ ኣዝዩ ብዙሕ ተፈጥራዊ ሽሻያት ሰኣን ዘምጽኦ ህዝቢ ኤርትራ ምስ ሽሻዩ ይሽገር ኣሎ። ድኽነት እናበዝሐ ከም ፈታሒ ሽግር ኣብ ስልጣን ክጸንሕ ዝመደበ ጉጅለ ኣብ ዝመርሓሉ ሃዋህው ተፈጥራውያን ጸጋታት ኣብ ጥቕሚ ሓፋሽ ክውዕሉ ስለ ዘይሕሰብ ህዝቢ ኤርትራ ነዚ ሰሪሑ ክበልዕ ዝኸልክሎ ዘሎ ጉጅለ ኣልዩ ንመጻኢኡ ቀልጢፉ ክበጽሖ የድልዮ ኣሎ። ኤርትራውያን ኣብ ሃገሮም ዘሎ ተፈጥሮ ዝዓደሎም ሽሻያት ኣብ ልጭልጩ ዓይኒ ሰብ ርሑቕ እናሐወዝወዘ ከሎ ንሳቶም ብተረፍ መረፍ ካልኦት ክድነቑ ፈጺሙ ኣይምተገብኦምን። ዝኸበርኩም ሰማዕትና፣ መደባትና ቅድሚ ምዝዛሙ ጽማቕ ዜናዊ ትሕዝቶ የቕርበልኩም። ፓርላማ ዓባይ ብሪጣንያ ንኩነታት ሰብኣዊ መሰላት ኣብ ኤርትራ ኣልዒሉ ንጠመተ መንግስቲ እታ ሃገር ክጸሉ ከም ዝኽእል ዝተኣመተሉ ሰፊሕ ክትዕ ብ10 ሕዳር ኣካይዱ። እቲ ብኣባል ፓርላማ ማቲው ፔንኮክ ተመሪሑ ንክትዕ ዝቐረበ ዛዕባ ኣብ ኤርትራ ዘሎ ሰብኣዊ ግህሰትን ንምፍትሑ ክስርሓሎም ብዛዕባ ዝግባእ ኣማራጺታትን ሰፊሕ ምይይጥ ከም እተካየደሉ ዘመልከቱ ጸብጻባት፣ ኣባል ፓርላማ ማቲው ፔንኮክ ንህሉ ኩነታትን ጸገማትን ኤርትራውያን ኣመልኪቱ ነቲ ፓርላማ ዘቕርቦ ሓበሬታ ገላጽን ጸለዋን ምንባሩ ኣረዲኦም። ኣብ ልዕሊ ጉጉይ ኣካይዳታት መንግስቲ ኤርትራ ዝበረኸ ጸቕጢ ክግበር ከም ዝግባእ ፕሬዚደንት ፈረንሳ ፍራንስዋ ኦላንድ ንተሳተፍቲ ዋዕላ ቫሌታ ብ11 ሕዳር ኣብ ዝሃቦ መግለጺ ኣነጺሩ። እቲ ፈረንሳዊ መራሒ ኣብ መግለጺኡ ብሰንኪ ድኹም ኣካይዳታት መራሕታ ኤርትራ ዜጋታታ ራሕሪሖማ ዝኸዱ ዘላ ሃገር ኮይና ከም እትርከብ ጠቒሱ፣ ንዝተርእዮ መሰረታዊ ፍታሕ ክርከቦ እንተ ደኣ ኮይኑ ተግባራዊ ተበግሶ እቲ እንኮ ኣማራጺ ከም ዝኾነ ኣስሚሩሉ። እቲ ዋዕላ ኣንጺፎም ዝነበረ ዕላማታት ተግባራዊ ንክኸውን ኣብ ዝኽእሉ ኣስራሕቲ ነጥብታት ከም እተበጽሐ እቲ ዋዕላ ድሕሪ ምዝዛሙ ብመሰረት ዝወፀ ጋዜጣዊ መግለጺ ክፍለጥ ተኻኢሉ ኣሎ። ዋዕላ ቫሌታ ካልኣይን ዛዛሚ ርክቡ የካይደሉ ኣብ ዝነበረ ተመሳሳሊ ዕለት ሸውዓተ ህጻናት ዝርከቦም ኣስታት 14 ስደተኛታት ኣብ መንጎ ቱርክን ግሪኽን ናይ እትርከብ ደሴት ሊዝቦስ ማያዊ ከባቢታት ጥሒሎም ህይወቶም ከም ዝሰኣኑ ካብቲ ከባቢ ዝተፈነወ ዜና ኣረዲኡ። ቁጽሪ ናይቶም ነቲ ሓደገኛ ጉዕዞ ባሕሪ እናሰገሩ ኣብ ውሽጢ እዛ ሒዝናዮ ዘለና ዓመት ህይወቶም ዝሰኣኑ ስደተኛታት ልዕሊ 3300 በፂሑ ምህላው እዩ ሰነዳት ላዕለዋይ ወኪል ንጉዳይ ስደተኛታት ውድብ ሕቡራት ሃገራት ዘነጸረ።